ሓደ ነገር ዝልምነካ ጐይታ ኣነ ክነብር ይምነ ኣብታ ለምለም ቦታ እምነ ጽዮን በውስቴታ ኣብ ቤቴል ኣብ ኢየሩሳሌም ከሕልፎ ዘመነይ ንዘላለም ኣብ ቤቴል ኣብ ኢየሩሳሌም ከሕልፎ ሕይወተይ ንዘላለም ሓደ ነገር ዝልምነካ ጐይታ ኣነ ክነብር ይምነ ኣብታ ለምለም ቦታ እምነ ጽዮን በውስቴታ ኣብ ቤቴል ኣብ ኢየሩሳሌም ከሕልፎ ዘመነይ ንዘላለም ኣብ ቤቴል ኣብ ኢየሩሳሌም ከሕልፎ ሕይወተይ ንዘላለም ካብኣ ተወሊደ ብሰማንያ በርብዓ ሕፀት ዘይብላ መርዓ እንቁጳ ጽዮን መልክዓ ስርዓታ ሰማያዊ ዕጣና መዓዛ ንዑ ናባይ ትብል መርዓት ሊቀ ካህናት መርዓዊ ሒዛ እምነ ጽዮን ንሰብ ወብእሲ ተወልደ በውስቴታ በሃገረ ኤፍራታ ሓደ ነገር ዝልምነካ ጐይታ ኣነ ክነብር ይምነ ኣብታ ለምለም ቦታ እምነ ጽዮን በውስቴታ ኣብ ቤቴል ኣብ ኢየሩሳሌም ከሕልፎ ዘመነይ ንዘላለም ኣብ ቤቴል ኣብ ኢየሩሳሌም ከሕልፎ ሕይወተይ ንዘላለም ጉንዲ ወይኒ ሱራ ጥበብ ክነፍራ ሰረታትን ኩርኮሒ ዕንቆት ባሕርዩ ምስጢራ ፈልፋሊት ማየ ሕይወት ሓሊብ መዓር ጸባ እጹብ ግሩም ይውዕል እታ ፈታሒት ነቲ ሽግር ጸበባ እምነ ጽዮን ንሰብ ወብእሲ ተወልደ በውስቴታ በሃገረ ኤፍራታ ሓደ ነገር ዝልምነካ ጐይታ ኣነ ክነብር ይምነ ኣብታ ለምለም ቦታ እምነ ጽዮን በውስቴታ ኣብ ቤቴል ኣብ ኢየሩሳሌም ከሕልፎ ዘመነይ ንዘላለም ኣብ ቤቴል ኣብ ኢየሩሳሌም ከሕልፎ ሕይወተይ ንዘላለም ሰራዊታ መላእክት በቢነገዶሙ ቅዱሳን ሐዋርያት በአብ ጥል ይሶሙ ሰማዕታት ተጋደሉ ንውሉድ ወለዶ ብወርቂ ኣይትግመትን ፍጽምቲ እያ እምነት ተዋሂዶ